በስመ አብ ወወልድ ወመንፈስ ቅዱስ አሐዱ አምላክ ኩላትኩም አመንቲ ኦርቶዶክስ ተዋህዶ ቤተ ክርስቲያን ኣብ ዘለኹምዎ ሰላም እግዚአብሔር ይብዛሕልኩም። ሎማዓንቲ ዝመጻኹሉ ምኽንያት ለምغነ ከም ትሪእዎ ዘለኹም ኣብ ማሕበራዊ ሚድያ ዝተፈላለዩ ናይ ቤተ ክርስቲያን ኣገልገልቲ ዝነበሩ ከምኡውን ብፁዓን ኣበው ሊቃነ ጳጳሳት ብፍላይ ድማ ብፁዕ ኣቡነ ሰላማ ብዛዕባ ናይ ትግራይ ምሕደራ ምኽንያት ገይሮም ዝሃብዎ መግለፂ ሰሚዐ ተኸታቲለ ነይረ። ኣነ እውን ኣብኡ ሓሳብ ንምሃብ እዩ ማለት እዩ። ኩላትና ከም ንፈልጦ ኣብ ቤተ ክርስቲያን ዘሎ ናይ ምሕደራ ክፍተት ስፍሪ ቁፅሪ ዝበሃል የብሉን። ብጣዕሚ ኣዝዩ መነወሪ ዝኾነ ኣብ ቤተ ክርስቲያን ክፍፀም ኢልካ ዘይተሓስቦ ዘይትፅበዮ ቤተ ክርስቲያን ክንብል ከለና እቲ ምሕደራኣ ማለት እዩ። ቤተ ክርስቲያን ምሕደራኣ እምበር እታ ቤተ ክርስቲያን ንጽህትን ቅድስትን ሃዋርያዊትን ቤተ ክርስቲያን እያ ምንም እንከን ዝበሃል የብላን። ኣብቲ ምሕደራ ግን ብጣዕሚ ዝተባላሸወ ንንብረቶም ንኸርሶም ንሂወቶም ጥራሕ ዝነብሩ ሰባት ከም ዘለዉ እቶም ዝገለጹ ሰባት ኣለዉ። ከም መጋቢ ሐዲስ ሚካኤል ከምኡውን ዲያቆን ፍትሐ ነገስት ከምኡውን ብፁዕ ኣቦና ኣቡነ ሰላማ ገሊፆም ኣለዉ ማለት እዩ። ስለዚ ኣነ እውን ብተወሳኺ ኣብኡ ናይ ባዕለይ ሓሳብ ናይ ባዕለይ ርእይቶ ንምዕራፍ እዩ። ከም ዝፍለጥ ኣብ ቤተ ክርስቲያንና ዘሎ ብዙሓት ቅዱሳን ብዙሓን ንሓቂ ጠጠው ዝበሉ ንመንፈሳዊ ፍትሒ ንመንፈሳዊ ርትዒት ዝሰርሑ ኣቦታት ብዙሓት ኣለውና። ብኣኣቶም ንኽርዕ ብኣኣቶም ንሕበን ተስፋ ዘይንቆርፀሉ እውን ብኡ ምኽንያት እዩ። እቶም ኡ ዘለዉ ዓበይቲ ኣቦታት ንፍትሒ ጠጠው ዝበሉ ንመንፈሳዊ ፍትሒ ጠጠው ዝበሉ ኣቦታት እናረኣና ኢና ንፀናናዕ ዘለና ማለት እዩ እምበር እቶም ሓደ ሰባት ዝገብርዎ ዘለዉ ኣይኮነን ንኣማኒ ንምእመን ንመገልገሊ ንኻህን እውን ካብ ቤተ ክርስቲያን ኣውፂኡ ክሰድድ ዝኽእል ካብ ቤተ ክርስቲያን ኣውፂኡ ካሊእ ሓሳብ ክሓስብ ዝኽእል ናብ ካሊእ ሓሳብ ክወስድ ዝኽእል ኩነታት ከም ዘሎ ኩላትና እንፈልጦ ሓቂ ማለት እዩ። ኣብዚ ኣነ እውን ከም ውልቀይ ዘጋጠመኒ ነገር ኣብ ሓደ ቤተ ክርስቲያን ምናልባት እቲ ቦታ ተዘይጠቐስክዎ ይሓይሽ ግን ኣብቲ ቦታ ንሱ ዘጋጠመኒ ብጣዕሚ ከም ክርስቲያን ክትሓስቦ ከለኻስ ብጣዕሚ ዘገርም ማለት እዩ። ኣነ ኣብቲ ቦታ ንሱ ዝኸድኩሉ ናፍቲ ቤተ ክርስቲያን ንሱ ወይ ናፍቶም ሰበካ ጉባኤ ዝቐረብኩሉ ምኽንያት ክርስቲያን ምዃነይ ኣማኒ ኦርቶዶክስ ምዃነይ መረጋገፂ ሃቡኒ ዝብል ጥራሕ እዩ። እዚኣ ነይራታ ናተይ ሕቶ ማለት እዩ። ካልኦት ሕቶታት ማለት ኣብ ካሊእ ቦታ ኣብ ናይ ሃገረ ስብከት ኣብ ዝተፈላለዩ ቢሮታት ኣትየ ዝሓተትክዎም ዘጠየቕክዎም ጥያቄታት ነይሮም። ንሳቶም ያው ናይ ስራሕ ቁፅርኒ ኣነ በቲ ዘለኒ ሞያ በቲ ዘለኒ ኣገልግሎት ከገልግል ቦታ ይወሃበኒ ዝብል እዩ ነይሩ። ንሱ ያው እቶም ሊቃውንቲ ከም ዝገለፅዎን መጋቢ ሐዲስ ሚካኤል ከም ዝገለፅዎ እቶም ካልኦት እውን ከም ዝገለፅዎ ያው ፍሉጥ ስለ ዝኾነ ተካይዱ እቲ መንገዱ እትኸፍሎ ክፍሊት ወይ ሰብ ክህልወካ ኣለዎ ወይ ገንዘብ ክህልወካ ኣለዎ እዚ ምዃኑ እናፈለጥኩ ኣሚነሉ እየ ከይደ ግን ያው ኣብኡ ዝተዋሃበኒ ፊድባክ ብዙሕ እንተዘይገለፅክዎ ይሓይሽ ግን ከም ክርስቲያን መጠን ከም ሓደ ኣማኒ ናይ ኦርቶዶክስ ኣብ ሓደ ቦታ ዝኸድኩሉ ኣብ መንፈሳዊ ኮሌጅ ቅዱስ ፍሬሚናጦስ ናይ ትምህርቲ ሊስታ ወፂኡ ነይሩ። ክትመሃሩ ትኽእሉ ብናይ ሓዲስ ኪዳን ብናይ ብሉይ ኪዳን ብካልኦት ትምህርትታት ዘርፊ ክትመሃሩ ትኽእሉ ሰባት መፂኹም ክትምዝገቡ ትኽእሉ ኢኹም ዝብል ኣብቲ ናይ መመዝገብ ረቑሒ ድማ ኣለዎ። ካብቶም ረቑሕታት እንታይ ኦርቶዶክስ ምዃንካ ካብቲ እትነብረሉ ኣጥቢያ ቤተ ክርስቲያን ወረቐት ድጋፍ ኣምፅእ ዝብል እዩ ነይሩ ማለት እዩ እቲ ሓደ ረቑሒ። ስለዚ ኣነ እውን ካብቲ ቤተ ክርስቲያን ዝነብረሉ ካብቲ ዝግልገለሉ ቤተ ክርስቲያን ሰርቲፊኬት ዘይኮነሲ ድጋፍ ወረቐት ኣነ ክርስቲያን ምዃነይ ድጋፍ ወረቐት ሃቡኒ ዝብል ሕቶ ይሓቲተ እዮም ኣነ ማለት እዩ። እግዚኣብሔር ይሃቦም እቶም ዝነበሩ ሓለቓ ደብሪ ብፅቡቅ ዓይኒ ተቐቢሎምኒ እቲ ዘቕረብክዎ ማመልከቻ እውን ተቐቢሎም ናፍቲ ፀሓፊ መሪሖምዎ ማለት እዩ። እቲ ፀሓፊ ተቐቢሉ እታ ወረቐት ሒዙ ሎምን ፅባሕን
ክፍተት ኣለዎ ይብለን እቲ ክፍተት እንታይ እዩ እንተበልካዮ ኣይርደካን ናይ ኤክስቴንሽን እዩ ዝብልቲ ዝነበረ ትምህርቲ ዝወፀ ኣነ ብኤክስቴንሽን ይክምሃር ብምሸታ ወይ ብትርፊ ግዜ እዩ ትናተይ ዝደልዮ ትምህርቲ ምስ በልክዎ እዙይ ዳሞ ከም ብሓድሽ ካመ መልክጫ ትፅሕፍ ዝብለን እንታይ ዝብል ኣነ ዝብለካ ዘለኹ ክርስቲያን ምዃነይ ኦርቶዶክስ ኣማኒ ምዃነይ ወረቐት ሃበኒ እየ ዝብለካ ዘሎ ደብዳቤ ፅሓፈለይ ስለዚ ኣማኒ ምዃነይ ኣብቲ ደብር ተገልጋሊ ምዃነይ ናይ ሰበካ ጉባኤ ኣባልነት መታወቂያ ኣለና ኣብቲ ደብር ማለት እዩ ደቀይ ክልተ ደቀይ ኣብቲ ደብሪ ኣጠሚቐ ኣባት ነፍሰይ ኣብቲ ደብሪ ሰርቲፊኬት ናይ ደቀይ ናይ ልደት ናይ ጥምቀት ሰርቲፊኬት ናይ ክልቲአን ደቀይ ሒዘ ኸይደ ናይ ድቁና ወረቐት ሒዘ ኸይደ ኣብ ካሊእ ቦታ ዘገልግለሉ ዝነበርኩ ናይ መሰነይታ ደብዳቤ ሒዘ ኸይደ ናይ ኣባልነት ናይ ሰብካ ጉባኤ ኣባልነት መታወቂያ ሒዘ ኸይደ እዞም ኩሎም እዚኦም ሒዘሉ ኸይደን ኣለኹ ምንም ክሰምዐኒ ይከኣልን ማለት እዩ እጂ ኣነ ተረዲእኒ ዝደልዮ ነገር ከም ዘለዎ ተረዲእኒ ካባይ ዝኾነ ዝደልዮ ነገር ከም ዘለዎ ምስ ተረዳእኒ ኣነ እቲ ጉዳይ ብዙሕ ሓደ ግዜ ቢሮ ዓፂ ኸይድ ሓደ ግዜ ስራሕ እንሄኒ ይብለኒ ሓደ ግዜ ዝተፈላለየ ምክንያታት እንሃበ እታ ግዜ እታ ናይ ምዝገባ ግዜ 30 መስከረም እያ ትውድእ ነይራ ኣኺላታ መዓልቲ ማለት እዩ ሽዑ ከም ፍቃድ እግዚኣብሔር ናይ እግዚኣብሔር ፍቃድ ኮይኑ ኣብቲ ኮሌጅ በቲ ካብ ካሊእ ቦታ ናይ ዘገልግለሉ ዝነበርኩ ሓደ መገልገሊ ኣብ ዘገልግለሉ ዝነበረ ቦታ ለቂቑ ክወፅእ ከሎ ድጋፍ ደብዳቤ ይወሃቦ እዩ ናይ ምስጋና ወረቐት ይወሃቦ እዩ በቲ ናይ ምስጋና ወረቐት በቲ ናይ ድጋፍ ወረቐት ዝተባሃኒ ንሱ ሒዘ ኸይደ እቶም ኮሌጅ እግዚኣብሔር ይሃቦም መዝጊቦምን ማለት እዩ እቲ ትምህርተይ ቀፂለ እንተኾነ ግን ኣብቲ ቤተ ክርስቲያን ዘሎ ክፍተት ኣብቲ ቤተ ክርስቲያን ኣብቲ ምምሕዳር ዘሎ ጉድለታት ግን ስፍሪ ቁፅር ዝበሃል የብሉን ማለት እዩ ስለዚ እዚ ከምዚ ዓይነት ኩነታት ኣብ ሓንቲ ናተይ ሓንቲ ጉዳይ ጥራሕ እያ ሓንቲ ጉዳይ ንኸይደ እዚኣ እንድሕር ተጋጥመኒ ኮይና እቶም ንብዙሕ ጉዳያት ዝመላለሱ ሰባት እንታይ ዓይነት ፈተና ይገጥሙ እንታይ ዓይነት መከራ ይገጥሞም ኣሎ ዝብል ክንሓስቦ ከለና ብጣዕሚ ከቢድ እዩ ዝኸውን ዘሎ ማለት እዩ ስለዚ ከም ምእመናን ከም ኣገልገልቲ ቤተ ክርስቲያን ኣብዛ ቤተ ክርስቲያንና እዚኣ ዘሎ ኣብ ምምሕዳራ ዘሎ ፀገምን ጉድለትን ክንስተኻኸሎ እንድሕር ኮይና ናይ ኩላትና ተሳትፎ የድልዮ ማለት እዩ ናይ ኩላትና ቃልሲ የድልዮ ማለት እዩ ኣነ ብጣዕሚ ዘደንፅወኒ ነገር ኣሎ ብፁዕ ኣቡነ ሰላማ ክዛረቡ ከለዉ ናይ መስዋእቲ ናይ ህይወት መስዋእቲ እውን ከጋጥም ይኽእል እዩ ዝብል ተዛረብዎ ቃል ዓብዪ ቃል ኣሎ ምናልባት ኩላትኩም መስተውዒልኩምሉ እንተኮይንኩም ኣብቲ ናቶም ፍኖተ ብርሃን ዝብል ቻነል ከድኩም ረኣይዎ ዘመሓላልፍዎ ብጣዕሚ ዝገርም ትብዓት ዝተመልኦ መልእኽቲ እዮም ኣመሓላሊፎምልና ማለት እዩ ብፁዕ ኣቡነ ሰላማ ስለዚ እስካዕ ክንድዚ እቲ ብሄረ ኦሪት ዝብል ሕገ ደንቢ ናይ ቤተ ክርስቲያን ዝፀደቐ ናብ ታሕቲ ንኸይወርድ ሲ ሓኒቖም ዝሓዙ ሰባት ኣለዉ ስለዚ ናብ ታሕቲ ንምውራድ እንገብሮ ቃልሲ ድማ ዋጋ እውን ከኽፍለና ይኽእል እዩ ናይ ህይወት መስዋእቲ እውን ከኽፍለና ይኽእል እዩ ዝብል ዝተዛረብዎ ቃል ኣሎ ማለት እዩ እዚ ቃል እዚ ኣነ ብጣዕሚ ኣደንፂኒ ማለት እዩ ሓደ ሕጊ ናይ ቤተ ክርስቲያን ናብ ታሕቲ ንኸይወርድ ናይ ህይወት መስዋእቲ እውን ከኽፍሉ ዝኽእሉ ሰባት እንድሕር ኣለዉ ኮይኖም ኣብ ምሕዳር ቤተ ክርስቲያን እቲ ካሊእ ናይ ሰናይ ምምሕዳር ጉድለትን ካልኦትን ንኣቶም ቀሊል እዩ ዝኾነ ማለት እዚ ንምፍፃም ምንም ዓይነት ዝዓግቶም ነገር የለን ማለት እዩ ስለዚ ከም ምእመናን ኣነ ከም ቤተ ክርስቲያን ከም ኣገልገልቲ እውን ኩላትና ከም ብሕብረት ነዚ ዘሎ ናይ ቤተ ክርስቲያንና ሽግር ናይ ምሕዳራዊ መዋቅር ክፍተት ኩላትና ከም ምእመናንን ከም ኣገልገልቲ ካህናትን ኩላትና እንተዘይተቃሊስናሉ ፍታሕ ክመፀ ይኽእልን ኣብኡ ዘሎ ብጣዕሚ ከቢድ ካብ ኣእምሮኻ ንላዕሊ ዝኾነ ፈተናታት ኣሎ ኣነ ከም ኣጋጣሚ ኣብ ትግራይ ብዙሕ ግዜ ልዕሊ 7-8 ዓመት ተቐሚጠ እየ እቲ ኩነታት ክፍጠር ከሎ እዚ ናይ ኣዲስ ኣበባ ተጋሩ ክፈናቀሉ ከለዉ ኣነ ሽዑ ካብ ኣዲስ ኣበባ ናብ ትግራይ ካብቶም ዓድና ይሕሸና ኢሎም ዝኣተው ሓደ እየ ነይረ ከይደ ኣብ ትግራይ ከይደ ኣነ በቲ ዘለኒ ሞያ በቲ ዘለኒ ናይ ኣገልግሎት ድልየት ከገልግል ትውሓት ትብዛሕ ኣነ ታ ደመወዝ ዋላ ትብዛሕ ትንኣስ ትብዛሕ ፀገም የብሉም እታ ዝበልኩምኒ ነገር ግን ኣገልግሎት ይደሊ ከገልግለሉ ዝደሊ
ቦታ የድልየኒ ክትፈልጥዎ ዘለኩም ኣገልግሎት እውን እቲ ደሞዝ ዝኽፈልን እቲ ደሞዝ ዘይኽፈልን ኣብ ክልቲኦም ዘላ ኣፈላላይ ሰማይን መሬትን እዩ ካብቲ ንሓስቦ ካብቲ ንፅቦ ንላዕሊ ብነፃ ከተገልግል ትኽእል ኢኻ ዝብል ሰብ ኣይሰኣንኒ ብነፃ ከተገልግል ትኽእል ኢኻ ግን ከተገልግለሉ እትኽእለሉ ቦታ ኣለካ ዶ ቅዳሴ ክትቅድስ ወይ ኣብ ምህረት ደው ኢልካ ስብከት ክትሰብኽ ዘሎ ፈተና እኮ ቀሊል ፈተና ኣይኮነን ኣብኡ ዘጋጥመካ ፈተና ቀሊል ፈተና ኣይኮነን እቶም ተኸፈልቲ ደመወዝተኛታት ደመወዞም ይብልዑ ፀገም የብሉን እግዚኣብሔር ኣምላኽ ሂብዎም ኣሎ ኣነ ምስኣቶም ተቃውሞ የብለይን ንሳቶም እውን ተጨቂኖም ዝነብሩ ሰባት እዮም ግን ደመወዝ ናይ ምኽፋልካ ጥራሕ ኣይኮነን ኣገልግሎት እውን ክተገልግለሉ እትኽእለሉ ኣውደ ምህረት ኣይትረክብን ኢኻ እቶም ከገልግሉ ዝኽእሉ ፍቓድ ዝወሃቦም ሰባት እቶም ኣብኡ ዘለዉ ሰባት እንተፈትዮምሎም ጥራሕ ይንሱ ተዘይኮይኑ ማንም ኣብቲ ኣውደ ምህረት እውን ዞር ዘብለካ ሰብ የለን ማለት እዩ ምናልባሽ ኣብተን ገጠራት ኣብያተ ክርስቲያናት ዘሎ ደሓንዮ ቅዱስና ዘለዎም ሰባት እዮም ኣብ ገጠር ብዙሕ ዝተበከለ ስርዓት የብልናን እቲ ናይ መነባብሮ ሽግር ራእይ ዘለዎም እምበር ብዙሕ ዝተጋነነ ክፍኣት የለነው ኣብኡ ማንም ክኸለካ ይኽእልን ክትቀድስን ክተገልግልን ትኽእል ኢኻ ብሕፈል ይጠውኻ ኣብ ከተማታት ዘሎ ሽግር ግን ካብቲ ንፅቦ ንላዕሊ እዩ ካብቲ ንሓስቦ ንላዕሊ እዩ ካብቲ ዝተገለፀ ወፃኢ ካብኡ ንላዕሊ ዝኾነ ነገር ኣሎ ብዙሓት ኣቦታት ኣለዉ ምስ ትምህርቶም ምስ ፍልጠቶም ምስ ዓቕሞም እናሃለዉ ቤተ ክርስቲያን ዝፀልኡ ኣቦታት ኣለዉ ኣይኮነን ምእመናን ኣቦታት ካህናት ኣለዉ ሊቃውንቲ መምህራን ኣለዉ ቤተ ክርስቲያን ርሒቖምዋ ማለት እዩ ስለምንታይ ኣብቲ ኣውደ ምህረት ከድካ ኣብቲ ቤተ ክርስቲያን ከድካ እውን እቶም ተኸፈልቲ እቶም ደመወዝተኛታት ዝወሃቦም ቦታን ንስኻ ዝወሃበካ ቦታ ነንወይኑ እዩ ማዕር ቦታ ኣይትረክብን ኢኻ ንክተገልግል እውን ማለት እቲ ኣብ ውሽጥኻ ዘሎ ናይ ኣገልግሎት መንፈስ ኣብኡ ከድካ ንክተገልግል እኳሲ ዕድለይ ትረክብን ኢኻ ስለዚ እስካዕ ክንዲ ዝኣክል ፈተና እዩ ዘለዋ ቤተ ክርስቲያን እዚ ፈተና እዚ እንተዘይተቐሪፉ እዚ ፈተና እዚ እንተዘይወጊድናዮ ድማ ቤተ ክርስቲያን ውዒሉ ሓዲሩ እቲ ምእመን እናተበተነ ክኸይድ እዩ ኣነ ሓንቲ ነገር ዝነገሩ ዝተዛረብዋ ኣላ ኣብቲ ማሕበራዊ ሚድያ ክዘዋወሩ ዝረኣኹምዋ እቲ መኒሽም ቲክቶከር ፍትሃ ነገስ ዝተዛረባ ማለት ድሕሪ 10 ዓመት ዝምሃር ሰብ እውን ዘይክህሉ ይኽእል እዩ ዝበሎ ኣሎ ትክክል እዩ ዘይክህሉ ይኽእል ምናልባት እግዚኣብሔር ንቤተ ክርስቲያን ኣይሓድጋን እዩ ንባዕላ ዝኾኑ ንባዕሉ ኣገልገልቲ ዝኾኑ ሰባት ብዝተፈላለየ መንገዲ ከምፅእ ከልዕል ከተንስእ ይኽእል እዩ ተስፋ ኣይንቆርፅን ኢና ኣብ እግዚኣብሔር ቃል እግዚኣብሔር ድማ ንሱ ስለ ዝኾነ እንተኾነ ግን እቲ ዝነበረ ውዑይ ናይ ቤተ ክህነት ናይ ፈለገ ህይወት ትምህርቲ ግን እናዝሓለ ይኸይድ ኣሎ ስለምንታይ ኣብ ቤተ ክርስቲያን ዘሎ ሽግር ስለ ዝርእይዎ ዘለዉ ማለት እዩ ዝተወሰኑ ሰባት ሓኒቆም ሒዞም እታ ቤተ ክርስቲያን ፈለኽ ከምዘይትብል እቶም ኣገልገልቲ ብተሓጓስ ንኸየገልግሉ ኣብኡ ዘሎ ዕንቅፋት እኮን ምግልጋል ጥራሕ ዘይኮነሲ ኣብቲ መንፈሳዊ ህይወትካ እውን ዕንቅፋት ዝፈጥረልካ ሕጉስ እንተዘይኮይንካ ምዑሪ ምሕደራ እንድሕር ዘየሎ ናብ ቂምን በቀለን ኢኻ ተኣቱ ቂምን በቀለን ሒዝካ እተገልግሎ ኣገልግሎት ድማ እግዚኣብሔር ኣይቕበሎን እዩ ስለዚ እንታይ ኢኻ ትኸውን ዘለኻ ብስጋን ብነፍስን ኢኻ እናተጎዳእኻ ትኸይድ ዘለኻ ማለት እዩ ብኩሉ ኢኻ ትጉዳእ ዘለኻ ስለዚ ምዑሪ ምሕደራ እንድሕር ኣለዋ ኮይኑ ብስጋኻ ትጥቀም ብነፍስኻ ትጥቀም ብስጋኻ እታ ትግበአካ ትረክብ እታ ፍረ ፃዕርኻ ትረክብ ኣብ ኣገልግሎት ካህናት ቤተ ክርስቲያን እያ ተመሓድሮም ንሱ እዩ እቲ ናይ ቤተ ክርስቲያንና መምርሒ ኣገልግሎት ይስርሖም ካህን እቲ ዝለዓለ ሓላፍነት ዝተዋሃቦ ቤተ ክርስቲያን ከገልግል ምእመናን ክጓሲ እቲ ሓላፍነቱ ንሱ እዩ ክነግድ ክሓርስ ክኩስኩስ ናብ ዝተፈላለዩ ቦታታት ክኸይድ እዚ ምናልባት ፀጋ ዝዓደሎም ሰባት ክገብርዎ ይኽእሉ ኮኑ ሓደ ሓደ ሰባት እቲ መብዛሕትኡ ግን እቲ ኣገልጋሊ ቤተ ክርስቲያን ከገልግል እዩ ተሰይሙ ንቤተ ክርስቲያን ክርያ ንቤተ ክርስቲያን ክመርሓ ንምእመናኑ መሪሑ ቃል እግዚኣብሔር ምሂሩ ናብ ደንበ ክርስቶስ ክመልስ እዚ እቲ ሓላፍነቱ ስለዚ እዚ ክገብር እንድሕር ኮይኑ ድማ እታ ቤተ ክርስቲያን ነቲ ኣገልጋሊ ነቲ ካህን እታ ትግብኦ ደሞዝ እታ ትግብኦ ኣስወከናፍር ክትህቦ ድማ ሓላፍነታ እዩ ቤተ ክርስቲያን ክንብል ከለና ምእመናን ማለት እዩ ምእመናን እዚኣ ሓላፍነት ኣለዎ በበን ገይሮም እዮም ናፍቲ ቤተ ክርስቲያን ብዝኣቱ ገንዘብ ማለት እዩ ኣስራት በኩራት እቲ ናይ ምዳይ ምፅዋት ያው ሎም መማረፂ ምስ ተሰኣነ ዝተኣተወ እምበር ምዳይ ምፅዋት ናይ ካልእ እዩ ነይሩ ናይዞም
ነዳያን ተባሂሉ ዝጣራቅም ዘረ ገንዘብ ያለው ቤተ ክርስቲያን ንካህናት ደሞዝ ትከፍሎ ዘላ ናይ ካህናት ደሞዝ ኣስራት በኩራት እዩ ምዳያ ምጽዋት ናይ ካህናት ደሞዝ ኣይኮነን ነይሩ ንሱ እውን እንተኾነ ዝረኽብዎ ሰባት ውስናት እዮም እቶም ሊቃውንቲ የለውን ኣፎም ከይዛረቡ ተሓቲሞም ወጽኦም ከይዛረቡ ከይነቕፉ ከይወቕሱ መፈራርሕ እናተውሃቦም 5,000 እንድሕር ነይራ ደመወዞም ና500 ደመወዝ ከውርደካ ከባረካ ያሰደካ እናተባሉ መፈራርሒ መነባብሮኦም ከም መፈራርሒ መእሰር ተጠቂሞም ዝፍጸም ዘሎ በደላት ጠጠው ክብል ክኽእል ኣለዎ ቤተ ክርስቲያን ምእመናንን ካህናትን ተናቢቦም እዚ ጉዳይ እዚ ጠጠው ከብልዎ ክኽእል ኣለዎም ብፁዕ ኣቦና ኣቡነ ሰላማ ዘመሓላልፍዎ ቃል ብሓቂ ኣነ ተሰሚዕኒ እስካዕ ናይ ህይወት መስዋዕቲ ክኽፍል ክእል እዩ ዝብል ዝተዛረብዎ ቃል እስካዕ ክንድዚ ዝጨከኑ ሰባት ኣብቲ ውሽጢ እንድሕር ኣለዉ ኮይኖም እዚኣቶም ናይ ቤተ ክርስቲያን ሰባት ኣይኮኑ ዝበሃሉ ወንበዴታት እዮም ዝበሃሉ ሸፋቱ እዮም ዝበሃሉ ኣብ መዋቅር ቤተ ክህነት ዝተሰግሰጉ ሸፋቱ እዚኣቶም ክነውፅኦም እንድሕር ኮይና እዚኣቶም ሰብዓት ክሕዙ እንድሕር ኮይኖም እንተኾነ ባዕሎም ልቢ ገይሮም ናብ ንስሓ ተመሊሶም እዚኣ ተኣኽለኒ እያ ካብዚ ዝተረፈ ድማ ንኣኻ ይኾኑ ኢሎም ስጋይ ስጋኻ እንተገበርዎ ጽቡቕ እግዚኣብሔር እውን ይፈትዎ እንተዘይኮይኑ ከምዚ ኢልካ ክቕፀል ኣይኽእልን እዩ ስለዚ ኩሉ ነዚ ኣብ ቤተ ክህነት ዘሎ ናይ ምምሕዳር ፀገም ንኽፍታሕ ብምሉእ ዝምልከቶ ክርስቲያን ከም ክርስቲያን እቲ ክርስቲያን ዝተባሃለ ማሕበር ብምሉእ ስለ ዝኾነ ኩላትና ነዚ ክንቃለሰሉ ነዚ ሓደ መፍትሒ ክግበረሉ ኩላትና ክንፅዕረሉ ኣለና ንምባል እዩ ብፁዕ ኣቦና እቶም ካልኦት እውን ንመጋቢ ሐዲስ ሚካኤለ ከምኡ እውን ካልኦትኩም እትገብርዎ ዘለኹም ምቅላስ ናይ ስጋ ጥራሕ ኣይኮነ ናይ ነፍሲ እውን እዩ ብዙሓት ሰባት በዚ ተዓንቂፎም በዚ ምኽንያት እዚ ተሰናኺሎም ካብ ቤተ ክርስቲያን ዝሓደሙ ከም ዘለውና እውን ክርስዕ የብልና እዞም ሰባት እዚኦም ብስጋ ጥራሕ ኣይኮነ ዝብድሉ ዘለዉ ብነፍሲ እውን እዩ ሰብ ዝብደል ዘሎ ማለት ብሰንኪ ሕማቕ ምምሕዳር ማለት እና ቤተ ክርስቲያንና ናፍቲ ናይ ጥንቲ ክብራ ተመሊሳ ናፍቲ ሓዋርያዊ ስርዓት ናፍቲ ናይ ኣቦታትና ዝነበረ ስጋይ ስጋኻ ተመሊሳ ጽቡቕ ምሕዳር ሃልይዋ ምእመናናን ካህናታን ሓቂፋት ከደሉ ግዜ ንኽመፅእ ኩላትና ክንፅዕር ኣለና ማለት እዩ ኢየሱስ ክርስቶስ ኢየሩሳሌም ክወቕሳ ከሎ እንታይ እዩ ዝበላ ኢየሩሳሌም ኢየሩሳሌም እንተትቀትሎም ለነቢያት ወትወግሮም ለሐዋርያት ሚመጠነ ፈቀድኩ ኣስተጋብኦም ለውሉድች ከመ እንተ ታስተጋብእ ደርሆ እጎሪሃ ታሂተ ክነፊሃ ኣብ ናይ ዕለተ ሆሳዕና ናብ ኢየሩሳሌም ክቕልቀል ከሎ ዝተዛረቦ ማለት እዩ ኣነሲ እቶም ኣብዚ ዘለዉ ህዝብን ኣሕዛብን ኣይሁድን ኣረማውን ግሪካውን ኩሎም ኣብዚ ዘለዉ ሓደ ጌር ሓቂፉ ክሕዞም እደሊ ኣለኹ ከምቲ ደርሆ ንጫቃውታ ሓቂፋ ትሕዝ ኣነ እውን ከምኡ ክሓቁፍ እደሊ ኣለኹ ግን ክትሕቆፈ ኣይከኣልኩምን ዝበሎ ከምኡ ኮይንና ሓቋፍ ሲእና እቲ ምእመን ንወይኑ እቲ ካህን ንወይኑ እቲ መመሓደር ንወይኑ ኩላትና ፋሕጭን ግራሒልና ከይንጠፍእ ኩላትና ነዛ ቤተ ክርስቲያን እዚኣ ክንሓስየላ ክንሓልየላ ይግባአና ንምባል እዩ እግዚአብሔር ኣምላኽ ንቤተ ክርስቲያንና ሰላም የውርድ ንህዝብና እውን ፍቅርን ሓድነትን ስምምዕነትን የውርደልና ወስብሃት ለእግዚአብሔር